እንኳዕና መበል 25 ዓመት ካብ ከዓካ ኤርትራዊ ፕሮፌሽናል ተቐዳዳማይ ኢንተርማር ሸወንቲ ቢንያም ግርማይ ብምቕጻል ዕለታዊ ዜና ነቕርበልኩም ሰናይ ምክትታል። أورحي تصديها كاب زكايد ودرات حدث قناه أب عمتها بيلجيم زكايد إن حدا معلتنا كلاسيكو جدر داوراس دور بلاندرز ربع كل تلقاتي نبل سبعان شعاتين جزيو تخايدو أبزاني حدا معلت ودر دمه تقدرنتي أمزاز من حنتاز نقبسحو أقدمهم يتنسمع 4 نت بكل كيلومتر كشفونو زنبرك ديتو أمينيرو كاب كلتشن 10 شعاتين دحر نزو درس تعاطل تقدرنت مسنا عزب أب كلتشن 10 شعاتين هولنداوي ماتيو فاندربول أب كلتشن إسر حدا هولنداوي ديلان فان بارلي أب كلتش إسران قلتن هولنداوي ماتيو فاندربول أب كلتش إسران سستن فرنساوي كريستوفر لابورت أب كلتش إسران ماتن دما أمريكاوي ماتيو جورجينسن نزو الدر تعويتهم لنيروم أبزور الدر 10 شمونتنا ولتر غانتاتات شوعات دماناي سي بروم تيم غانتاتاتن تقلدمتن نبزو الدر ليكن نايز حلفة كل تودات داوش دون فالدرز بتيهم بزمتسو تقلدمتيو مزازم رقيبو أب كلتش إسران سستن كريستوفر لابورتن 4 كيلومتر زحلف عمد دما أمريكاوي ماتيو جورجينسن 7 كيلومتر بينهم تقعيزهم عوتات نايز ودر زخنو تقلدمتيوم أب شحن شعات بيتنا 45 أب 10 عموتون 650 معلتاتن كلو نزو الدر تعويتو لزنبرة بيلجيماوي ريك فان ستنبرغن تي بعد مزنا عوت نايز ودر يو نزام مدرخ دنماركاوي مارس بيرسون كعوت اللايوم زل على قمة رقيباتيو نبيدرسون تغطيلهم دما بيلجيماوي فان أرت أمريكاوي ماتيو جورجينسن إيطالياوي جوناثان ميلان بيلجيماوي تيم ميلنرن تيم ويلنسن سويسرلانداوي ستيفان كونغ إرتراو بنيام جرماي بقدم تقتل عوتات نايزا مدرخ خونو أقدمهم بحثينات سفرو تقلدمتيوم صوتان خفلم قطلع مبرات مستولع دحر 1 كيلومتر يو تقلدمتي ناي مملاق فنتات كايدو جميروم يكون امبر عوز زبال متقعت كايدون عباي غجله غزي كنصفلا زخله تقلدما يتركبن مرحا غانتا انتر مارش بنيام جرماي ابزا ودر قصر 10 حدا مال لبيس يودادرالو أبزني ودر كان بنيام جرماي كبع وتريح وزلو بيلجيما وونت فان أرت أبزا ودر زعوت نتقوينو مبل 5 عوتو كتصم بليو استقل رماي موداتا جزيني مدرخ عوت كمز قبزق عليه كن مكلتا 210 شمونتن معالتات أب 10 مدرخ بولتا اسبانيا يو بنيام جرماي بيلجيما وياسفر فليبسن أبني موداتا 10 ركواتهم نفسه كوفهم أب 10 تودات حدا لعلت حدا درجة حيزو حنصات رقيتو عباي وجلنا 25 كيلومتر بزي زخون سكاتون زهر مت وجلك تقعد زحر مسنحا ابز قدي مستقل صرح قد هولنداوي ابالي انتر مارش تاكو افن درهورن زحقفت حموش تزابله تقدمي تقجله كاب عباي وجله تفنتيتا غعزو جميرا صنيحهم بريطاناوي ابال اف دي جي لويس اسكي ابال يو اي دنماركاوي ميكيل برغن بلجيماوي سيرل ديسايلن كاب عباي وجله تقعم اب 66 كيلومتر دما زنكل تقجلتات بحر تاكيبن اب 69 كيلومتر قدامي تقجلن عباي جله نحل دقن ناي غزيغا غنان صفات الله اب 76 كيلومتر نرويجاوي ابال اونيكس برو الكساندر كريستوف كاب عباي جله سكاتو غيرو وصيو اب 69 كيلومتر قدامي تجله مس عباي جله زنبر ناي غزي فللي ناب 10 تخلت كاليتات وريدو اب 100 كيلومتر اب عباي جله دحرس تخيرس كاتوتات نبرتاناوي جوشوا تارلين امريكاوي نيلسون باولوس نبيلجيماوي فابيو فاندر بوشي زحزت كاليت جله تمسريتا عم 114 كيلومتر زاو جله مستاق مياز نبرت قدامي تجله بحد تطرنيفا اب دحرت عباي جله بشبشه تقدمتي تيم فيزما نقدمي توصيا ايطنحتن نفان ارت زحقفت جله قدامي تجله اب عفايتي حتى عم 115 كيلومتر بفان ارت تقل زنبرت جله عباي جله نايسرا دغاغان صفا نقدمي تون صفا ب 118 كيلومتر اب قدامي تجله مفنچالات تقدمتي اب تفطرلو بيلجيماوي كلب انتر مارش مريحنت عباي جله تركبا عم 129 كيلومتر دنماركاوين راسمس إيدرسن ميكيل برغن فاندر بوشن كاب قدامي تجله ترفو اب زرحقت بيلجيماوي ابال غانتا البيسين ياسفر فيليبسن كاب عباي جله ترفو أبلات قدامي تقولن سلسة أبلات تيم فيزما وونت فان أرت ماتيو جورجينسن تي اس بينوتن كم أون نحد أبال اف دي جي إديكيشن أمريكاوي نيلسون باولوس زحافتيا أبال لتريك مارس بيدرسن عباي قجله مسناي أفن فان أرت قجلن متنبار أب حال سراح تسميدو عم 249 كيلومتر كاب دحريت مس عباي قجله من بارو عقلو زي مارس بيدرسن نتا بنيام جرماي زنبرا 20 كلتن تقرم تعايفا زنبرت قداميتي كفال عباي قجله قديفو نقرميت قسقيسو
ፀወታ ንክዛዘም 14 ኪሎሜትር ምስ ተረፉ ኣብ መንጎ ናይ ቫን ኣርት ንከም ማድስ ፔደርሰን ኣሌክሴ ጋርት ስቴፋን ኮንግድራይስ ዴቦንድ ቲቦር ዴል ግሮስን ዝኣመሰሉ ተቀዳደምቲ ሓቂፋ ዝነበረት ጉጅለ ናይ 40 ካልኢታት ንናይ ቢንያም ግርማይ ዝነበራ ሳልሰይቲ ጉጅለ ድማ ናይ 53 ካልኢታት ናይ ግዜ ጋጋን ፅፋትላ ናብ መወዳእታ 1 ኪሎሜትር 3 ኣባላት ቲም ቪዝማ ቫን ኣርት ቲኤስ ቤኖትን ማቴዎ ጆርጊንሰንን ከምኡውን ኣባል ኢኤፍ ኤዱኬሽን ኔልሰን ፓውሎስ ብሓባር ኣትዮም ኔልሰን ፓውሎስ ንተቀዳደምቲ ቲም ቪዝማ ስዒሩ ንክወፅእ ኣብ ቅድሚኡ ከቢድ ብድሆ ይፅበዮ ኔልሰን ፓውሎስ ብዘእምን ብቕዓትን ኣባላት ቲም ቪዝማ ስዒሩ ንውድድሩ ብ3 ሰዓትን 57 ደቂቕን 14 ካልኢት ምዛም ዕዉት ዳውራስ ዶር ቫልደርስ ብምዃን 300 ነጥቢ ወሲዱ ቤልጅማዊ ቮንት ቫን ኣርት ወድጋንትኡ ኡቲኤስ ቤኖትን ብተመሳሳሊ ጊዜ ኣሰሩ ብምእታው በቀደም ተኸተል ካልኣይ ሳልሳይ ተርታ ሒዞም 250 ከምኡውን 215 ናይ ስዒነት ወሲዶም ዴንማርካዊ ማቴዎ ጆርጊንሰን ራብዓይ ሆላንዳዊ ቲቦር ዴል ግሮስ ሓምሻይ ቤልጅማዊ ድራይስ ዴቦንድ ሻብዓይ ቤልጅማዊ ኣርጀን ዲቪኒስ ሻምናይ ስዊዘርላንዳዊ ስቴፋን ኩንግ ታሽዓይ ቤልጅማዊ ኣሌክሴ ጋርት ድማ 10 ተርታ ሒዙ ኣብዛ ውድድር ኣብ መበል 25 ዕለተ ልደቱ ኣብ ምውዳር ዝነበረ ኣባል ኢንተር ማርሸ ቢንያም ግርማይ ካብ ዕዉት መድረክ ኔልሰን ፓውሎስ ብደቂቕን 50 ካልኢትን ድሕሩ መበል 17 ተርታ ብምሓዝ 20 ነጥቢ ወሲዱ ቢንያም ግርማይ ናይ ዓወት ፃምኡ ቀፂልዎ ቢኒ ኣብዚ ዓመት ኣብ 12 ውድድራት ክፃወት እኳ እንተኽኣለ ዛጊት ግን ኪንዮ ካልኣይ ደረጃ ናይ መድረክ ዓወት ከመዝግባ ኣይከኣለን ዕዉት ናይዛ ውድድር ኔልሰን ፓውሎስ ሻውዓይ ናይ ፕሮፌሽናል ዓወቱ ፀንቢሉ እዚ ተቀዳዳማይ መበል 36 ተቀዳዳማይ ነዚ ውድድር ክዕወተሉ ዝኽኣለ ኮይኑ ብዘይካዚ ፓውሎስ ራብዓይ ኣሜሪካዊ ኣብዚ ሓድሽ ዓመት ናይ መድረክ ዓወት ዘመዝገበ ተቀዳዳማይ ኮይኑ ኣብዛ ውድድር ካልኣይ ተርታ ዝሓዘ ቫን ኣርት መበል 44 ግዜ ካልኣይ ተርታ ይሕዝ ኣሎ ሓድሽ ኣባል ጀርመናዊት ክለብ ባይክ ኤድካውንስ ተሰምዐ ሚልኪያስ ማእከል ዝመፅእ ወርሒ 6 ሚያዝያ ንፈለማ ግዜ ብማልያ ሓዳሽ ክለቡ ፀወትኡ ከካይድ እዩ ኣብዚ ሚልኪያስ ንፈለማ ግዜ ብናይ ደገ ጋንታ ዘካየዶ ውድድር ሎሚ ዓመት ንሳሳይ ግዜኡ ኣብ ቱርኪ ዝካየድ ሲድራ አንሼሲ ዝበሃል ናይ ሓደ መዓልቲ ውድድር እዩ ኣብዚ ብማሕበር ቅድም ምሽክለታ ዓለም ናይ 1.2 መለክዕ ዘለዎ ውድድር ተቀዳደምቲ 141 ኪሎ ሜትር ዝርሕቀቱ ውድድር ከካይድ እዮም ኣብዚ ውድድር ካብ ሚልኪያስ ማእከል ብተወሳኺ ደቂ ጋንቱ ዳዊት የማንን ይልሃብ ኣብን ኣባል ትረንጋኑ ኦሊጎን ቲም ሜትከል ኢዮብ ኣባላት ጋንታ ኢስታንቡል ቡክሸር ኢቨን የማንን ጴጥሮስ መንገስን ክሳተፉ እዮም ክቡራት ተኸታተልቲ ካብ ዝቀፂልና ገለ ሓቅታት ነዚ ኣብዚ ምጅማር ናይ ውድድር ዓመት ንዓብላልነት ታዴ ፖጋቻ ብስሙ ተኪኡ ዘሎ ማቲው ቫንደርፑል ከነካፍለኩም ማቲው ቫንደርፑል ካብ ፈረንሳዊት ኣደን ካብ ሆላንዳዊት ኣቦን ዝተወልደ ኮይኑ ናግራይት ጋንታ ሆላንድ ወኪሉ ዝወዳደር ተቀዳዳማ እዩ ብኣዲኡ ኣብ ባሓጉኡ ዝበፅሖ ራይሞን ፖሊደር ይበሃል ፖሊደር ኣብ ግዚኡ ሓደ ካብቶም ልዑል ስምን ዝናን ዝነበሮም ተቀዳደምቲ ብሽክለታ ዓለምና ዝነበረ እዩ ኣብ ቱር ደ ፍራንስ ኣብ 3 ኣጋጣሚታት ካልኣይ ኣብ 5 እዋናት ድማ ካልኣይ ተርታ ሒዙ ውድድሩ ዛዚሙ ኣብ 2019 ድማ ካብዚ ዓለም ብሞት ተፈልዩ ክለቡ ኣልፔስን ድማ ኣብ 2021 ኣብ ቀዳይ መድረክ ቱር ደ ፍራንስ ንቫንደርፑል ንምሕጓስ ናይ ኣባሓጉኡ ዝወዳደርላ ዝነበረ ጋንታ ማልያ ብፍሉይ ዲዛይን ኣስራሓትሉ ቫንደርፑልን ኣባሓጉኡን ፖሊደርን ክልቲኦም ዓወት ሚላን ሳን ሬሞ ዝጠዓሙ እዮም ብዘይካዚ ክልቲኦም ኣብ ዙር ፈረንሳን 50 ዓመታት ፍልይ ኣብ ዝነበሩ ናይ መድረክ ዓወት ኣመዝጊቦም ኣቦ ቫንደርፑል ኣድሪ ቫንደርፑል ውብ ተቀዳዳማይ ብሽክለታ ዝነበረ እዩ እዚ ሰብኣይ ኣብ ዙር ፈረንሳን ናይ መድረክ ዓወት ከመዝግብን ከሎ ናይ ሞኒመንት ውድድራት ዙልፋርደንስን ሌጅ ባስቲዮን ሌጅ እውን ተዓዊትሎም እዩ ቫንደርፑል ኣብ ሓደ ኣጋጣሚ ስለሰልቸዎ ጥራይ ናብ ውድድር ኣትዩ ኣብ ጥቅምቲ 2022 ቫንደርፑል ንናይ ግራቨል ቻምፒዮን ዓለም ሰሬንሲማ ግራቨልን ዝኣመሰሉ ዓበይቲ ውድድራት ኣብ ዝዳለወሎም ዝነበረ እዋን ኣብ ሆቴል ሙዓል ስለዝፀልኦ ኣብ ድሮቶም ውድድራት ኣብ ጆሮዲ ቬቲኖ ክሳተፍ መሪፁ ዓብይ ሓዊ ቫንደርፑል ዴቪድ ቫንደርፑል እውን ተቀዳዳማይ ብሽክለታ እዩ ኣብ ናይ ብሽክለታ ሞይኡ ድማ ኣብ 2018 ኣብ ዙር ኣልሳከ ዘመዝገባ ሓንቲ ዓወት ኣላቶ እቲ ብጊጋስን ጽዋዕ ናይ መጽኣብ ኮኸብ ኣትሌት ኣብ ፒፒስዊች ኩንስላንድ ኣውስትራልያ ተወሊዱ ዓብዩ ወለዱ ደቡብ ሱዳናውያን ኮይኖም ቅድሚ ውላዱ 2 ዓመት ናብ ኣውስትራልያ ኣትዮም ኣብ ሓንቲ ደስታዊት ሃገር ዝተወልደ ጎትጎት ስሙ ብዓረብን እንግሊዝን ክጽሓፍ ከሎ ፍልይ ስለ ዝነበሮ ስሙን መጽሓፍ ኣዝዩ ከቢድዎም ከም ዝነበረ ዝፍለጥ ኮይኑ ኣብ መጨረሻ ግን ኣብ ሓደ መደምደምታ መጽሓፍ ጎትጎት ዝብል ስም ጸዲቁሉ ተቐባልነት ረኺቡ ንክርስቲያኖ ሮናልዶ እናነቐን ከም ዓብርያ ተምሳሌት ገይሩ ዝዓበየ ጉትጉት ካብ ህፃንነቱ ጀሚሩ ኩዕሶ እግሪ ክተርፈሩ ከም ዝነበሮ ይፍለጥ ኩዕሶ እግሪ እናተፃወተ ዝዓበየን ፍሉጥ ኣትሌት ዝኾነ ጉትጉት ሎሚ ዓለም ለካዊ መዛረቢ ማዕክናት ዜና ኮይኑሎ ኣብ 14 ዓመት ዕድሚኡ ድማ ን100 ሜትሮ ብ10 ካልኢትን 57 ማይክሮ ሰከንድን ጎይዎ
ኣብ 10 ዓመት ዕድሚኡ ጉያ ዝጀመረ ጉትጉት ናብ ናይ ሓፂር ርሕቀት 100-200 ሜትሮ ክወስን ዝሓዘ ትሕቲ 16 ዓመት ኣውስትራልያዊ እዩ። ብተወሳኺ ኣብ ኣውስትራልያ ትሕቲ 18 ዓመት ናይ 200 ሜትሮ ዝቐልጠፈ ናይ ግዜ ተቀዳዳማይ ብምዃን ኣብታ ሃገር ዝለዓለ ክብረ ወሰን ሒዙ ይርከብ። ኣብ ዝሓለፈ ዓመት ኣብ ሊማ ፔሩ ኣብ ዝተኻየደ ውድድር ኣትሌቲክስ ትሕቲ 20 ዓመት 2024 ንኣውስትራልያ ወኪሉ ዝተሳተፈ ጉትጉት ኣብ 200 ሜትሮ ካልኣይ ደረጃ ብምውፃእ ብሩር መዳልያ ረኪቡ። ጉትጉት ኣብ ኣውስትራልያ ኣብ ዝካየዱ ዝተፈላለዩ ውድድራት ኣትሌቲክስ ብምዕዋት መስተንክር ውፅኢት እንዳመዝገበ ይርከብ። ቻምፒየንሺፕ ኣትሌቲክስ ኣውስትራልያ ብተኸታታሊ ምዕዋት ዝፍለጥ እዚ ናይ ቀረባ መጻኢ ኮኸብ እቲ ናይ መጻኢ ዩሴን ቦልት ተባሂሉ ጽዋዕ ጉትጉት ኣብ ዝሓለፈ ሰሙን ኣብ ኣውስትራልያ ከተማ ሜልበርን ኣብ ዝተኻየደ ውድድር ኣትሌቲክስ ካልኣይ ደረጃ ሒዙ ምንባሩ ይፍለጥ። ኣብ ዝሓለፈ 5 ዓመታት ኣብ 100፣ 200፣ 400 ሜትሮ ናይ ባዕሉ ግዜ ከመሓይጥ ፀንሐ ጉትጉት ሓደ ካብቶም ቀጻሊ ዓብላልነት ዘለዎም ኣትሌታት ኦሎምፒክ ክኸውን ምዃኑ መግለጺ ኣህጉራዊ ኮሚቴ ኦሎምፒክ ኣብ ጽሑፋት ሰፊሩ ይርከብ። ኣብ 200 ሜትሮ 20 ካልኢትን 4 ደቂቕን ብዘመዝገቦ ግዜ ካብ ዩሴን ቦልት ዝቐልጠፈ ግዜ ኮይኑ ተመዝጊቡ። ምስ ተዓዋቲ ፓሪስ ኦሎምፒክ 2024 ኣብ ሓፂር ርሕቀት 200 ሜትሮ ዝኾነ ቦትስዋናዊ ኖህ ሌሳይል ቲቦጎውን እንዳተመሳሰለ እዩ። ኣብ ሕቡራት መንግስታት ኣሜሪካ ብምኻድ ምስ ተዓዋቲ 100 ሜትሮ ኦሎምፒክ ፓሪስ 2024 ዝኾነ ስፕሪንተር ኖህ ሳይልስ ምልማድ ይሰርሕ ኣሎ። ጉትጉት ምስ ኖህ ላይልስ ልምድ ካብ ዝጅምራ ትሒዙ ርኡይ ለውጢ ስለ ዘምጽእ ዘሎ ድሮ ናይ መጻኢ ዩሴን ቦልት ተባሂሉ ክጽዋዕ ጀሚሩ ኣሎ። ክቡራት ሰማዕትና ንሕጂ ሒዝናልኩም ዝመፀና ዕለታዊ ዜና ስፖርት እዚ ክሰምዑ ፅናሕኩም እዩ። ላይክ፣ ሼር፣ ሳብስክራይብ ብምግባር ሰዓብቲ ናይዛ ቻነልናኹኑ።